ኣብ ሃገረ ሽወደን ብዙሓት ካብ ቀይድታት ኮቪድ ክቕፅሉ ከም ዝኾኑ መንግስቲ ሓቢሩ። ብሰንኪ ኣብ ኣፍደገ ቤት ጽሕፈት ፖሊስ ዘጋጠመ ነታጉ 3 ሰባት ብጥርጠራ ከም ዝተታሕዙ ተሓቢሩ ኣሎ። ሰላም ዝኸበርኩም ተኸታተልቲ መደብና ዝኻብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 27 ጥሪ 2021 ዝተዳለወ መሰናዶ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ክሳብ ምሳና ክትፀንሑ ዝዕድመኩም መሓር ብርሃም ድሕሪ እዚ መሰጋገሪ ናብ ዝርዝር ዜና ናይዞም ዝሰማዕኹም መማርእስትን ካልኦትን ከቕርበልኩም እየ። ሰናይ ምክትታል። ዝሓለፈ ረቡዕ ብዝነበረ ጋዜጣዊ መግለፂ መንግስቲ ሽወደን በዓል መዛ ኣገልግሎት ህዝባዊ ጥዕና ሽወደንን ብዛዕባ እቶም ዘለዉ ቀይድታት ኣንጻር ምስፍሕፋሕ ኮቪድ-19 ኣመልኪቶም ንተወሳኺ 14 መዓልትታት ከም ዝፀናውሐ ኣፍሊጦም ክብል ኣገልግሎት ዜና ተተቃሊሑ። እቶም ንዝመጽእ 2 ሳምንታት ክጸንሑ ተመዲቦም ዘለዉ ቀይድታት እዞም ዝስዕቡ ከም ዝኾኑን ድሕርቲ ናይ መልከፍቲ ኩነታት ተመሓይሹ እቶም ቀይድታት ክሳብ ለካቲት 9 ብዘሎ ግዜ ቀስ ብቐስ ክፋኸሱ ከም ዝኾኑን ክሳብ ሽዑ ግን እዞም ዝስዕቡ መስራሓትን መምርሕታትን ተግባራውያን ኮይኖም ክቕፅሉ ከም ዝኾኑ እቲ መንግስቲ ዘውፅኦ ጋዜጣዊ መግለፂ ኣፍሊጡ ኣሎ። ኩሎም ዕድሚኦም ንዓቕመ ኣዳም ዝበፅሑ ሰባት መጠን ኣብ ናይ ውሽጢ ገዛ ዝግበሩ ናይ ቀረብ ምትንኻፋት ክንክዩን ናብ ዓበይቲ ውራያትን ናብ ተመሳሰልቲ ማሕበራዊ ንጥፈታት ምኻድ ክንክዩ ይግባእ። ብዛዕባ ካብ ገዛ ኮንካ ምስራሕ ዝዓይነቶም ቅድም ክብል ዝነበሩ ረቑሓታት ፃዕቂ ናይ ሰባት ኣብ ዘለዎም ቦታታት ዘይምኻድን ኣካላዊ ርሕቀት ምሕላው ኣብ እዋን ዝቕጥቀጥ ህዝባውን መጓዓዝያ ዘይምጥቃምን ዝብሉ ብቐጻሊ ዝትግበሩ ስጉምትታት ኮይኖም ክቕፅሉ ከም ዝግባእ መንግስቲ ተሓሳሲቡ ኣሎ። ካልኦት ተመሳሰልቲ ቀይድታት እውን ኣብ ተግባር ኮይኖም ኣብ ተግባራውነት ክጸንሑ ከም ዝተኣዘዘ ክፍለጥ ተኻኢሉ ኣሎ። እቲ ኣብ ኣፍ ደገ ቤት ጽሕፈት ፖሊስ ሄልሲንቦሪ ዘጋጠመ ነታጉ ዕንወት ልዕሊ 4 ዓመት ከም ዘቑፀረ ዝዝከር ኮይኑ ኣብዚ ሕጂ እዋን ምስ መጥቃዕቲ ብዝተሓሓዝ ይዳለዎም ብዝብል ጥርጣረታት 3 ሰባት ኣብ ትሕቲ ቀይዲ ኣትዮም ከም ዘለዉ ተፈሊጡ ክብል ማዕከን ዜና ተተሓቢሩ። እቶም 3 ሰባት ደቂ 23 26 ከምኡውን 32 ዓመት ዝዕድሚኦም መንእሰያት ኮይኖም ቁሉዕ ህዝባዊ ዕንወት ፈፂምኩም ብዝብል ከምኡ ድማ ነቲ ሕጊ ናይ ተቓጻልነት ነተጉትን ኣቑሑት ወኒንኩም ተባሂሎም ዝፍለጡ ሕጊ ጥሒስኩም ብዝብል ምኽንያት ኣኽባር ሕጊ ኣብ ትሕቲ ቁፅፅር ክውዕሉ ከም ዝወሰነ ቤት ፍርዲ ሄልሲንቦሪ ብረቡዕ ተሓቢሩ ኣሎ። መሰረቱ እቶም ኣኽበርቲ ሕጊ እዞም ወንጀላት እዚኣቶም ምስ ካልኦት ኣካላት ብሓባር ብምዃን ምስ ካልኦት ፍጻመታት ብምውድዳር ዝተፈጸሙ ከም ዝኾኑ ገሊጹ ኣሎ። ሓደ ካብቶም 3 ሰባት ቅድሚ ሕጂ ብካልእ ወንጀል ተጠርጢሩ ምንባሩ ዝተፈልጠ ኮይኑ እቶም ካልኦት 2 ግን ብካልእ ወንጀላት ተኸሲሶም ኣብ ትሕቲ ቀይዶም ኣትዮም ምህላዎም ይፍለጥ። ሓደ ካብዞም 2 ኣብ ትሕቲ ቀይዲ ኣትዮም ዘለዉ ሰባት ብሰንኪ ህዝባዊ ዕንወት ኣብ ምፍጻም ምልዕዓል ፈጢርካ ብዝብል ካልእን ክስታት ን5 ዓመታት ማእሰርቲ ከም ዝተፈርዶን እቲ ካልኣይ ድማ ብፈተነ ቅትለት ተኸሲሱ ን10 ዓመታት ማእሰርቲ ተፈሪዱ ከም ዘሎ ሲድ ስቨንስካ ዝተባህለ ኣገልግሎት ዜና ሓቢሩ ኣሎ። ሃገረ ዴንማርክ ሰራዊት ካብ ማሊ ክትስሕብ ከም ዝጀመረት ሚኒስትር ጉዳያት ወፃኢ እቲ ሃገር የፔ ኮፎድ ገሊጹ ክብል ኣገልግሎት ዜና ተተ ካብ ኮፐንሃገን ሓቢሩ። እዚ መግለፂ ዘውፅእ ዘሎ ድሕርቲ ኣብ መንጎ ዴንማርክን ወታደራዊ ጁንታን ማሊ ዘሎ ቁርሕንቲ እንዳተጋደደ ምኻዱ ከም ዝኾነ ዝፍለጥ ኮይኑ እቶም ነቲ ዕልዋ ዘካየዱ ጀነራላት መንግስቲ ማሊ ዴንማርክ ካብ ሃገሮም ንኽትወፅእ ብተደጋጋሚ ግልፂ ዝኾነ መልእኽቲ ከም ዘመሓላለፉ ኮፈድ ገሊጹ። እዚ ክንፃወሮ ይንኽእልን ኢና፣ ስለዚ ኢና ድማ ወታደራትና ናብ ሃገሮም ክምለሱ ዝገበርና፣ ምሶም ኤውሮጳውያን መሓዙትና ከዓ ሃገራት ድማ ፅቡቓት ናይ ቀረባ ምትሕግጋዝን ምግባርን ክንቅፅሎ ኢና ክብል እቲ በዓል ስልጣን ገሊጹ። ከም ሚኒስትር ጉዳያት ወፃኢ እንድሕር ኮይኑ እዚ ውሳነ እዚ ዝበዝሐ ክፋል ናይታ ባይቶ ድጋፍ ዝረኸበ ውሳነ ከም ዝኾነን እዚ ምውፃእ ናይ ወታደራት ዴንማርክ ብርክት ዝበለ ሳምንታት ከም ዝወስድ ትፅቢት ከም ዘለዉ እውን ተፈሊጡ ኣሎ።
9 ኣባላት ዘለዎ ወታደራዊ ሓይሊ ዴንማርክ ብሰኒዩ ኣካል ናይቲ ብታኩባ ዝፍለጥ ሓይሊ ዕማም ኮይኑ ናብቲ ሃገር ዝኣተወ ኣብቲ ዝኣተወሉ ምሸት መንግስቲ ማሊ እቲ ስልጣን ጨቢጡ ዘሎ ወታደራዊ ጁንታ ኣብ ሃገሩ ተቐባልነት ከም ዘይብሎም ንወታደራት ዴንማርክ ሓለፍቲ ከም ዝገለጸ እውን ክፍለጥ ተኻኢሉ ኣሎ። ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ። ኣብ ሃገረ ፊንላንድ ዝርከቡ ቤት መግብታት ብዘይ መስተ ክሳብ ሰዓት 9 ናይ ምሸት ክኽፈቱ ከም ዝኽእሉን ንሲኔማታትን ጂምናዝየማትን ናይ ስፖርት ኣዳራሽን ብዝምልከት ግን ዝቐረበ ዝኾነ ይኹን ናይ መምርሒ ለውጢ ከም ዘየለ ተፈሊጡ ኣሎ። እቶም ቤት መግብታት ተወሳኺ 3 ሰዓታት ተኸፊቶም ክቕፅሉ ዝኽእሉ ኮይኖም ተወሰኽቲ ናይ እገዳታት ምፍዃስ መስራሓት ግን ኣብዚ እዋን እዚ ክግበር ከም ዘይተኻእለ ሚኒስትር ማሕበራዊ ጉዳያት ጥዕና ፊንላንድ ሃና ሳርኪነን ኣፍሊጣ ክብል ኣገልግሎት ዜና ተተ ካብ ሄልሲንኪ ሓቢሩ ኣሎ። ኣብ ዝሓለፈ ወርሒ ታሕሳስ ጀሚሩ ኣብ ልዕሊ ትሑት ደረጃ ሓደጋ ኣለዎም ተባሂሎም ዝእመነሎም ከም ባህላውን ስፖርታውን ንጥፈታት ተኣውጆም ዝነበሩ ቀይድታት ብዝምልከት ናይ ምፍዃስ መምርሕታት ክመሓላለፉ ትፅቢት ክግበር ከም ዝከኣል ተሓቢሩ ከም ዘሎን እዚ መምርሒ ብደረጃ ዞባ ዝውሰን ከም ዝኾነን ኣብ ቀረባ እዋን ክትግበር ይኽእል እዩ ተባሂሉ ከም ዘለውን ተፈሊጡ። ትሑት ናይ ሓደጋ ደረጃ ከም ዘለዎም ኣብ ልዕሊ ዝበሃሉ ንጥፈታት ዘለዉ ቀይድታት ሙሉእ ብሙሉእ ክውገዱ ልዑል ድሌት መንግስቲ ፊንላንድ ከም ዘለዎ ይፍለጥ። ይኹን እምበር መጠን ለበዳ ካብ ዞባ ናብ ዞባ ስለ ዝፈላለ ኣገዳስነት ናይ ዞባዊ ቀይድታት ኣጉሊሑ ዘርኢ እዩ ክትብል ሳርኪነን ኣብቲ ብሓሙስ ምሸት ዝተዋህበ ጋዜጣዊ መግለፂ ሓቢራ ኣላ። ትከታተልዎ ዘለኹም ሃርሞኒ ሚድያ እዩ። ድሕሪ ዝሓፃር ፀብፃብ ኩነታት ኣየር ዝሰሙን ናብ ሓፂርቲ ዜናታት ከሰጋግረኩም እየ። ምሳና ፅልሑ። በዓል መዚ ኣገልግሎት ህዝባዊ ጥዕና ኖርዌይ ንቀይድታት ኮቪድ ቀስ ብቀስ ከልዕሎም ድሌት ከም ዘለዎ ፍሊጡ ክብል ካብ ኦስሎ ዝተፈነወ ዜና ፍሊጡ። ዋላ እኳ እቲ ሃገር ሓድሽን ከቢድን ማዕበል ናይ መልከፍቲ ከጋጥማ ከም ዝኽእል ዝሕብሩ ምልክታት እንተለዉ እዚ እገዳታት ናይ ምፍዃስ መስርሕ ኣብ ልዕሊ እቶም ትካላት ሓለዋ ጥዕና ተወሳኺ ፀቕጢ ንኸይፈጥሩ ብጥንቃቐ ኣብ ዝተናውሐ ግዜን ዝፍፀም ምዃኑ እቲ በዓል መዚ ዘኻኺሩ ኣሎ። ካብዚ ወፃኢ ካልእ ኣማራፂ ዳርጋ ከም ዘይብልና ኢና ክንርዳእ ክኢልና ዝበለ እቲ መግለፂ ንለበዳ ኮቪድ ከም ዕንቅፋት ኣብ ቅድሜና ኮፍ ከነብሎ ኣይንኽእልን ኢና ክትብል ዋና ጸሓፈቲ ብኦኤል መዚ ዝፍለጥ ካሚላ ስቶልተንበሪ ኣብሪሃ ኣላ። ከም በዓል መዚ ህዝባዊ ጥዕና ኖርዌይ እንተኮይኑ ኣብ ኖርዌይ እቲ ዝለዓለ ጠርዚ ናይ መልከፍቲ ኣብ ዳሕራይ ለካቲት ወይ ድማ ኣብ ፈለማ መጋቢት ክበፅሕ ከም ዝኽእል ካብ 3 ሳብ 4 ሚልዮን ዝኾኑ ህዝቢ ካብ ኖርዌይ ድማ ኣብ ቅንያት ሓጋይ ክልከፉ ከም ዝኽእሉ ግምት ኣቐሚጡ ከም ዘሎ እቲ በዓል መዚ ዝዘርግሖ ዜና ኣረጋጊጹ። ኣብ ኤውሮጳዊት ሃገረ ጣልያን ንሳልሳይ ግዜ ፕረሲደንት ንምምራፅ ዝተገብረ ፈተነ ክሳኻዕ ከም ዘይከኣለ ካብ ሮም ዝወፀ ዜና ኣረጋጊጹ። እቲ ሕጂ ዘሎ ፕረሲደንት ሰርጂዮ ማታሬላ ንኸላኣይ ዙር ፕረሲደንት ከገልግል ድሌት ከም ዘይብሉ እኳ እንተገለጸ እቲ 80 ዓመቱ ሽማግለ ካብቶም 1,000 ዝኾኑ ድምፂ ኣባላት ባይቶ ጣልያን 125 ብምርካቡ እቲ ዝበዝሐ ድምፂ ዝረኸበ ኮይኑ ከም ዘሎ ተፈሊጡ ኣሎ። ቀዳማይ ሚኒስትር ማሪዮ ድራጊ ብወገኑ መዝነቱ ክቕይር ድሌት ከም ዘለዎ ዝሓበረ ኮይኑ
ኣብቲ ዝተኻየደ ምርጫ ግን 5 ጥራይ ናይ ድጋፍ ድምፂ ረኺቡ ከም ዘሎ ተጸብጻብ ሓቢሩ ኣሎ። ብዝሕጂ እዋን እቲ ብድራጊ ዝምራሕ ሰልፊ ናይ ልፍንቲ መንግስቲ በዚ እቲ ፕረሲደንት ንኸይፈርስ እቲ ሃገር ድማ ኣብ ሓድሽ ናይ ምርጫ መስርሕ ንኸይተኣቱ ብባይቶ ጣልያን ዓብ ስክፍታ ከም ዘሎ ከም ዝተሓበረ ካብ ሮም ዝወፀ ዜና ሓቢሩ። ሩስያ ንጎረቤት ዩክሬን ክትወርር ትኽእል እያ ዝብል ስጋት ኣብ ዝሰፈነሉ ዘሎ እዋን ኣሜሪካ ነቲ ዩክሬን ኣባል ኔቶ ክትከውን የብላን ዝብል ጠለብ ሩስያ ከም ዝነፀገቶ ተሓቢሩ ኣሎ። ብኻልእ ወገን ጸሓፊ ጉዳያት ወፃኢ ኣሜሪካ አንቶኒ ብሊንከን እቲ ተፈጢሩ ዘሎ ቅልውላው ዩክሬን ንምፍታሕ ንሩስያ ወግዓዊ መልሲ ከም ዝሃባ ድማ ተፈሊጡ ኣሎ። ብሊንከን ንሩስያ ብዝሃቦ መልሲ ኣሜሪካ ዝኾነ ሕድገታት ከም ዘይትገብር እንተኾነ ሩስያ ክትስዕቦ ዝግባእ ዲፕሎማስያዊ ጎደና ከእትዋ ከም ዝደሊ ሓቢሩ ከም ዘሎም ብሊንከን ምስ ኔቶ ብምትሕባር ዝሃቦ መልሲ ሃገሩ ከተጽንዖ ከም ትደሊ ሓደ ሩስያዊ ሚኒስተር ገሊጹ። ሩስያ ብዛዕባ ወታደራዊ ሽርክነት ኔቶን ካልእ ዝተተሓሓዙ ፀጥታዊ ጉዳያት ኣብቲ ዞባ ኣመልኪታ ናይ ጽሑፍ ዝርዝር ኣውፅኣ ከም ዘላን ሓደ ካብዚ ድማ ዩክሬንን ካልኦት ሃገራት ምብራቕ ኣውሮጳን ናብ ውድብ ኔቶ ከይፅምበራ ዝብል ውሳኔ ከም ዝኾነ ክፍለጥ ተኻኢሉ ኣሎ። ኣሜሪካን ሕመረት መትከለይ ዝበለቶ ጉዳይ ማለት ዩክሬን ከም ልዑላዊት ሃገር መጠን ናብ ዝደለየቶ ውድብ እንተላይ ኔቶ ናይ ምፅምባር መሰላ ክኽበር ከም እትደሊ ንሩስያ ከም ዝገለጸትላ እውን ቢቢሲ ሓቢሩ ከም ዘሎ ዝተረኸበ ዜና ኣረጋጊጹ። ዝኸበርኩም ተኸታተልቲ መደብ ሃርሞኒ ሚድያ ንሎሚ ዝተዳለወ ናይ ዜና መደብ በዚ ወዲእና ኣለና። ብናይ ሎሚ ብሰንኪ ቴክኒካዊ ምኽንያት ብድምፂ ዝመሓላለፍ ዘሎ ናይ ቴሌቪዥን መደብ እዩ። ንምክትታልኩም እንዳመስገንኩ ስጋብ ሕጂ ክትከታተልዎ ፀናሕኩም ናይ ሎም መዓንቲ ዜና እዩ። ኣብ ዝመፅእ ዘሎ ሶኒ ተመሳሳሊ ናይ ዜና መሰናድኦ ስጋብ ንራኸብ። ብሩኽ ቀዳመ ሰንበት ክኾነልኩም እንዳተመነኹ ንሎም ዝተዳለወ ዜና በዚ ወዲእና ኣለና። ሰላም ምሸት። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።